ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን እነቕርበልኩም ዘሎና ትሕዝቶ እትህብዎ ዘለኹም ሃናጺ ርእይቶታት ብልቢ ነመስገን። ንዓኻትኩም ንተኸታተልቲ ንምሕጓስ እነካይዶ ጻዕሪ ደረት የብሉን። ንሎሚ እውን ከም መለሳ ክኸውን ምስ ሓንቲ ኣብነታዊት መንእሰይ ዘካየድክዎ ቃለ መጠይቕ እየ ብመልክዕ ንባብ ከቕርበልኩም። ኣብ 1987 እያ ኣብ ኣስመራ ተወሊዳ። ኣባል መበል 18 ዙርያ ሃገራዊ ኣገልግሎት ብምዃን ከኣ ንሳዋ ወሪዳ። ኣብ ሃገራዊ መልቀቒ ፈተና ናይ ዲፕሎም ነጥቢ ብምርካብ ኣብ ኮሌጅ ኢንስቲትዩት ቴክኖሎጂ ኤርትራ ኣብ ዓውዲ ስነ ጥበብን ማሕበራዊ ስነ ፍልጠትን፣ ድሕሪ ገለ ዓመታት ከኣ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ብደረጃ ዲፕሎም ዓውዲ ጋዜጠኝነት ብምክትታል ደረጃኣ ኣመሓይሻ። ኣብቲ ኮሌጅ ከም ቀንዲ ትምህርቲ ማለት ሜጀር ዓውዲ ጋዜጠኝነት ብዲግሪ፣ ከምኡውን ከም ተወሳኺ ማለት ማይነር ብሶሽዮሎጂ ተሸላሚት መዳልያ ብምዃን ተመሪቓ። መንእሰይ ምርያም ተኸስተ በርሀ ምስኣ ዘካየድክዎ ናይ ጽሑፍ ቃለ መጠይቕ ብመልክዕ ንባብ ከቕርበልኩም። ሚርያም ተሸላሚት መዳልያ ክትከውን ዘካየደቶ ጻዕሪ ክትገልጽ እንከላ፣ ተሸላሚት መዳልያ ክኸውን ዘብቅዓኒ ብቐንዱ ተገዳስነትን ጻዕርን እዩ ትብል። ዝኾነ ዓይነት ትምህርቲ ናተይ ኢልካ ምሉእ ግዜ ሂብካ ኣብ ክፍሊ ይኹን ካልእ ተወሳኺ ፍልጠት ክትድልበሉ እትኽእል ባይታ ፈጢርካ እንተጽዒርካሉ ዘይትዕወተሉ ምኽንያት ክህሉ ኣይክእልን እዩ። ብወገነይ እቲ ቀንዲ ዘዕወተኒ ዝብሎ ኣብ ክፍሊ ዝወሃብ ትምህርቲ ብዕቱብ ብምክትታል እዩ። ኣብቲ ሓገዝ እትደልየሉ እዋን እውን ንመምሃርትኻ ይኹን መምህራንካ ተገዲስካ ምሕታት ሓደ ካብቲ ንኽትዕወተሉ ዘኽእሉኻ ረቋሒታት እዩ ትብል። ሚርያም ተሸላሚት መዳልያ ክትከውን ትጽቢት ነይርዋ ዶ ወይስ ሃንደበት እዩ? መዳልያ እኳ ሃንደበት እዩ ትብል ሚርያም። ኣብቲ ዓውዲ ካልኦት ብሉጻት መማህርተይ እውን ስለ ዝነበሩ፣ ዋላ እኳ ምስኦም ዝመዓራረ ልዑል ነጥቢ እንተነበረኒ፣ መዳልያ ክወስድ ኢለ ግን ኣይሓሰብኩን። ግደ ሓቂ ኸኣ፣ እቶም መማህርተይ ካባይ ዘይሰንፉ ብሉጻት ተማሃሮ እዮም ነይሮም ትብል። ዕለተ ምረቓ ብሓፈሻ ከመይ ከም ዝነበረ ክትገልጽ እንከላ ድማ፣ መጀመርያ ፍሽኽ እያ ኢላ። ብቓላት ክገልጾ የጸግመኒ ኢላ ስዒባ። ኩሉ እቲ ኣብ ትምህርቲ ዕዉት ንምዃን እተካይዶ ዝነበርካ ጻዕሪ እዩ ቅጅል ዝብለካ። ኣብ መወዳእትኡ ፍሪኡ ክትርኢ እንከሎኻ ዝስምዓካ ሓጎስ ደረት ኣልቦ እዩ። እቲ ካልእ ሓጎስ ዝፈጥረልካ ኸኣ እቶም ካብ መጀመርታ ካባኻ ከይተፈልዩ ናብ ዝብጻሕ ዘብጽሑኻ ወለድኻ፣ መምህራንካ፣ ካልኦት ፈተውትን መቕርብን ኣብ ከምዚ ደረጃ ክትበጽሕ ማለት ፍረ ጻዕርኻ ኣባኻ ክርእይዎ ምብቅዖም እውን ዝያዳ ሓጎስ ይፈጥረልካ ትብል ሚርያም። ንድሕሪት ክመልሰኪ ሚርያም፣ ኣብ መባእታ ከሎኺ ከመይ ዓይነት ተመሃሪት ኔርኪ ኢለ ምስ ሓተትክዋ ድማ፣ ሓቂ ይሓይሽ ማእከለይቲ እየ ነይረ ትብል። ይኹን እምበር፣ ነቲ ትምህርቲ ብተገዳስነት ንኽሕዞ ሓገዝ ወለደይ ኣይተፈልየንን። ናብዚ ደረጃ እዚ ክበጽሕ ጽኑዕ መሰረት ዘንበሩለይ ብምዃኖም ድማ፣ በዚ ኣጋጣሚ ከየመስገንክዎም ክሓልፍ ኣይደልን። ብዘይክኡ፣ ምዕባይ ሓፍተይ ራሄል እውን ኣብ ትምህርቲ ማእከለይቲ ደኣ ትኹን እምበር፣ ኣብ ንሓድሕድና ናይ ተወዳዳርነት መንፈስ ነይሩና እዩ። ኣብዚ እዋን ኮይነ ክርእዮ ከለኹ፣ እቲ ናብዚ ደረጃ ክበጽሕ ዓብዪ ኣስተዋጽኦ ዝነበሮ ኢለ ዝሓስቦ፣ ኣብቲ ግዜ እቲ ኣብ መባእታ እንከለኹ ዘማዕበልክዎ ዲስፕሊንን ጠቕሚ ትምህርቲ ክትርዳእ ምኽኣልን እዩ። ዋላ እኳ ማእከለይቲ ተመሃሪት እንተነበርኩ፣ ነቲ ትምህርቲ ግን ብዕቱብ ክከታተሎ ኣኽኢሉኒ እዩ ትብል ሚርያም። ሚርያም ኣብ ሳዋ ትምህርቲ ከመይ ከም ዝቐጸለት ክትገልጽ እንከላ ድማ፣ እቲ ተገዳስነት ኣብ ቦትኡ ኮይኑ፣ እቲ ኣብ ሃገራዊ መልቀቒ ፈተና ዝረኸብክዎ ነጥቢ ግን ዘዕግብ ኣይነበረን። በዚ ኮይኑ በቲ ናይ ዲፕሎም ነጥቢ ረኺበ ናብ ኮሌጅ ምእታወይ ንዓይ ካልኣይ ዕድል እዩ ነይሩ። እቲ ኣጋጣሚ ደጊመ ነጥበይ ከመሓይሽ ባብ ፈጢሩለይ እዩ። ኮሌጅ ምእታው ንገዛእ ርእሱ ዓቢ ተስፋ ዘስንቕ ብምዃኑ፣ ብሓድሽ መንፈስ ነቲ ትምህርቲ ክተሓሓዞ ኣኽኢሉኒ ትብል ሚርያም። ቀዳማይ ዓመት ሓፈሻዊ ኮርስ ማለት ኮመን ኮርስ ከመይ ከም ዝነበረ ክትገልጽ እንከላ ድማ፣ ኣብቲ እዋን ብገለ ምኽንያት ንልዕሊ 6 ዓመት ትምህርቲ ኣቋሪጸ፣ ከም ዳግማይ ናብ ኮሌጅ ዝተመለስኩሉ እዋን ብምንባሩ፣ ከይከብደኒ ስግኣት ነይሩኒ። ነዚ ኣብ ግምት ብምእታው ድማ ኣበርቲዐ እጽዕር ነይረ። እቲ ዘካይዶ ዝነበርኩ ጻዕሪ ብቐንዱ ትምህርቲ ንምቕጻል እምበር፣ ናብዚ በጺሐዮ ዘለኹ ደረጃ ንምብጻሕ ኣይነበረን። ኣብ ቀዳማይ ዓመት ግና ካብ ትጽቢት ንላዕሊ 3.8 ነጥቢ ብምርካብ፣ ነቲ ዝነበረኒ ጻዕሪ ዝያዳ ከሐይሎ ድርኺት ፈጢሩለይ ትብል። ናይ ኮሌጅ ትምህርቲ ከመይ ከም ዝነበረ ክትገልጽ እንከላ ድማ፣ ድሕሪ እቲ ናይ ቀዳማይ ዓመት ትምህርቲ ካብተን ዝነበራ ዓውድታት ዓውዲ ጋዜጠኝነት መሪጸ። ኣብኡ እውን እቲ ዓውዲ ስለ ዝፈተኽዎን ምስቲ ዘሎኒ ዝንባሌ ዝሰማማዕ ኮይኑ ስለ ዝረኸብክዎ ብዘዕግብ ነጥቢ እየ ዛዚመ። እታ ናይ ዲፕሎም ትምህርቲ ሓንቲ ዓመት ኮይና፣ ኣብ ክልቲኡ ሰሚስተር ምሉእ ነጥቢ ማለት 4 ክረክብ ብምብቃዐይ፣ ኣብ ትምህርቲ ዝነበረኒ ህንጡይነት ዝያዳ ከደንፍዕ ኣኽኢሉኒ። ኣብ ዲፕሎም ዘዕግብ ነጥቢ ምርካበይ፣ ነቲ ዝነበረኒ ትምህርቲ ናይ ምቕጻል ማለት ኣፕግሬድ ዕድል ክጥቀመሉ ባይታ ፈጢሩለይ። ሞያ ጋዜጠኝነት ዝመረጸትሉ ምኽንያት እንታይ ምዃኑ ክትገልጽ እንከላ ሜርያም፣ ካብ ግዜ ቁልዕነተይ ጀሚሩ ናይ ምጽሓፍን ምንባብን ዝንባሌ ነይሩኒ። ካብ መባእታ ጀሚሩ ብፍላይ ዛንታታት ናይ ምንባብ ልምዲ ኣጥርየ። ኣብ ካልኣይ ደረጃ እውን ኣቦይ ናብ ኣብያተ መጻሕፍቲ ሒዙና ይኸይድ ብምንባሩ፣ ብኡ ኣቢሉ ፍቕሪ ንባብን ምጽሓፍን ክሰርጸኒ ጀሚሩ። ኣብቲ እዋን ከም ዲያሪ መሳሊ ማለት ሓሳባተይ ኣብ ጽሑፍ ናይ ምስፋር ልምዲ ከማዕብል ክኢለ። ካብዚ ብምብጋስ ከይኮነ ኣይተርፍን፣ ናብቲ ዓውዲ ክኣቱ ዝያዳ ድርኺት ፈጢሩለይ ክብል እኽእል። ብቐንዱ ኸኣ ነዚ ሞያ ብትምህርቲ ከጽንዖ ምስ ጀመርኩ፣ ብዕቱብ ክሕዞን ከማዕብሎን በቒዐ። ኣብ ዲፕሎም ከሎኻ ዝበዝሕ ግዜ ኣብ ዲግሪ ዝርከባ ዝተፈላለያ ዓይነት ዓውድታት ንኽትቅይር ሓሲብካ ኢኻ ትጅምር። ኣነ እውን ከምኡ ሓሳባት እኳ እንተነበረኒ፣ ኣብቲ ኣብ ዓውደ ጋዜጠኝነት ናይ ዲፕሎም ትምህርተይ ግን ብዛዕባ እዚ ዓውዲ ዝነበረኒ ፍልጠት ብምውሳኹ ካብ ምቕጻሉ ድሕር ኣይበልኩን። እቲ ካልእ መኽሰብ ከኣ፣ ነቲ ብመልክዕ ተወሳኺ ትምህርቲ ዝደልዮ ዓውዲ ስነ ሕብረተሰብ ማለት ሶሽዮሎጂ ማዕረ ማዕረ ጋዜጠኝነት ከማልኦ እውን ብምኽኣለይ ተወሳኺ ረብሓ እዩ ነይሩ። ክልተ ነገር ከሲበ እየ ዝብል፣ ዓውዲ ስነ ሕብረተሰብን ጋዜጠኝነትን። እቲ ትምህርቲ ከመይ ከም ዝነበረ ክትገልጽ እንከላ ሚርያም፣ እቲ ትምህርቲ ብክልሰ ሓሳብን ብግብርን ኢና ቀሲምናዮ። ብክልሰ ሓሳብ እንተኾይኑ ንኽትርድኦ ቀሊልን መሳጥን እዩ። ኣብ ግብሪ እንተመጺኻ ግን ብዙሕ ተመክሮን ልምድታትን ዝሓትት እዩ። ንኣብነት ብኸመይ ቃለ መጠይቕ ተካይድ፣ ከተማልኦ ዘሎካ ኣገባብን እንታይ ብኸመይከ ትሓትት፣ ክትውጥኖ ወይ ክትምድቦ ቀሊል እዩ። ብግብሪ ክትሰርሓሉ ግን እቲ ውሁብ ኩነታት ኩሉ ግዜ ከምቲ ዝመደብካዮ ከይከውን ስለ ዝኽእል ዝያዳ ንጥፈትን ምትዕጽጻፍን ዝሓትት ዓውዲ እዩ ትብል ሚርያም። ቀጺለ ንሚርያም ዘቕረብኩላ ሕቶ፣ ኣብ ጋዜጣ ኤርትራ ፕሮፋይል ኢኺ ተመዲብኪ ትሰርሒ ዘሎኺ፣ እቲ ስራሕ ከመይ ረኺብክዮ ዝብል እዩ። እወ፣ ኩልና እቶም በዚ ዓውዲ ዝተመሃርና ድሕሪ መመረቕታ ካብ ወርሒ ሓምለ ጀሚርና ኣብ ሚኒስትሪ ዜና ተመዲብና ድሮ ኣብ ስራሕ ንርከብ ኣሎና። ብወገነይ ኣብ ጋዜጣ ፕሮፋይል ጸብጻባት ብሓፈሻ፣ ኣብ ዓምዲ ምዕባለ ኸኣ ብፍላይ ኣብ ዝተፈላለየ ጉዳያት ብምትኳር ጽሑፋት እዳሉ ኢላ። እቲ ስራሕ ከመይ ረኺብክዮ ንዝብል ድማ፣ ከምቲ ኣቐዲመ ዝጠቐስክዎ፣ ትምህርትን ተመክሮን በበይኑ እዩ። ኣብ ስራሕ ዓለም ምስ ተዋፈርካ ዝያዳ ምልምማድ የድሊ። ትምህርቲ ጥራይ በይኑ ኣኻሊ ኣይኮነን። ነቲ ዝቐሰምካዮ ትምህርቲ ብግብሪ ክትሰርሓሉን ካብቶም ቅድሜኻ ዝጸንሑ ኣብዚ ዓውዲ ተመክሮ ዘለዎም ሞያውያን ተመክሮ ክትቀስም ከም ዘሎካ ትርዳእ። እዚ ዝነጥፈሉ ዘለኹ ስራሕ እውን ዝያዳ ምንባብን ምጽሓፍን ዝሓትት ብምዃኑ፣ ኣድማዒ ስራሕ ንምስራሕ ጌና ጻዕሪ ከድልየኒ ምዃኑ እየ ዝግንዘብ። እታ ቀዳመይቲ ጽሕፍትኺ ኣብዛ ጋዜጣ ኣብ ምንታይ እተተኩር እያ ኢለ ሓቲተያ ንሚርያም። ኣብ ጋዜጣ ሓዳስ ኤርትራ ብቋንቋ ትግርኛ ዝተጻሕፈት ንተራ ምርግጋእ ዋጋታት ኣብ ምምሕያሽ ናብራ ዜጋታት እትድህስስ ጽሕፍቲ ኮይና፣ ናብ ቋንቋ እንግሊዝኛ ዝተርጎምክዋ እያ። ነዚ ኣብ ምትርጓም ከኣ ዝያዳ ካልእ ጽሑፋት ክውከስ፣ ብዓቢኡ ከኣ ኣብ ቋንቋ እንግሊዝኛ ዝያዳ ጸቒጠ ፍልጠተይ ከዕቢ ኣተባቢዓትኒ። ድሕሪኡኸ ኣስዒበላ። ከም ጋዜጠኛ ኣብ ዝተፈላለየ ቦታታት ብምንቅስቓስ፣ ኣብ ኣኼባታት ብምስታፍ፣ ብዛዕባ እቲ ጉዳያት ዝምልከቶም ኣካላት ብምርካብን ጸብጻባት ኣብ ምድላውን እርከብ። እዚ ድማ ነቲ ሞያ ዝያዳ ብግብሪ ንኽለማመዶ ሓጋዚ ኮይኑ ረኺበዮ። ካብቲ ሞያ ወጻኢ ድማ ቅድሚ ሕጂ ዘይፈልጦ ዝነበርኩ ጉዳያት ዝያዳ ክፈልጥ ሓጊዙኒ እዩ። ብፍላይ ኣብ ሰሚናራት ዝለዓል ጉዳያት ኣፍልጦኻ ከም ዝሰፍሕ ስለ ዝገብር፣ ንዓቕምታትካ ዘማዕብል ስራሕ ኮይኑ ረኺበዮ ኣለኹ ትብል ሚርያም። ናይ ቅብኣን ስእልን እውን ዝንባሌ ከም ዘሎኪ ሰሚዐ ኢለያ። ካብ ግዜ ቁልዕነተይ ምሳይ ዝዓበየ ናይ ስእሊ ተውህቦ ኣሎኒ። ከምቲ ዝድለ እኳ እንተዘይጸቐጥኩሉ፣ ዝያዳ ከማዕብሎ ዝደሊ ሞያ እዩ። ነቲ ሞያ ብናተይ ጻዕሪ እኳ እንተጀመርክዎ፣ ብናይ ወለድን ኣብ ስነ ጥበብ ዝነጥፉ ስነ ጥበበኛታትን ብዝገብሩለይ ደገፋትን ምትብባዕን ኣብ ትስፉው ደረጃ እርከብ ኢላ። ኣብዚ ዓውዲ ገለ ዝቐሰምክዮ ስልጠና ኣሎ ዶ? ምስ በልክዋ ድማ፣ ኣብ ገለ ኣጋጣሚታት ዕድል ረኺበ ዝወሰድክዎ ኮርሳት ኣሎ። ኣብ ሰገን ናይ ሓደ ወርሒ፣ ኣብ ቤት ትምህርቲ ስነ ጥበብ ሳትረብ ድማ ናይ ሽዱሽተ ወርሒ ስልጠና ወሲደ። ብዘይካዚ ስነ ጥበበኛታት ማቴዎስ ፍስሃየን ይስሓቕ ተወልደን በዚ ሞያ ንኽምዕብል ብንዋትን ሞራልን ሓገዛቶም ስለ ዘይተፈለየኒ፣ በዚ ኣጋጣሚ ከመስግኖም ባህ እብለኒ ኢላ። ገለ ካብ መጻኢ መደባትኪኸ? ምስ በልክዋ ድማ፣ ብመጀመርታ ነዚ ሞያ ጋዜጠኝነት ብዝለዓለ ደረጃ ክቕጽሎ፣ ጎኒ ጎኑ ድማ ነዚ ዘሎኒ ተወሳኺ ተውህቦ ዕድል እንተረኺበ ክተግሃሉ ባህጊ ኣሎኒ። ብዘይካዚ ንዓውደ ስነ ሕብረተሰብ ምስ ሞያ ጋዜጠኝነት ብዝሰማማዕ መልክዑ ክሰርሓሉ እደሊ ኢላ። ኣብ መወዳእታኸ? ኣብ መወዳእታ ኣብ ጎነይ ኮይኖም ዘተባብዑንን ዘድልየኒ ብምምላእ ንዝደገፉኒ ክቡራት ወለደይ፣ መምህራነይን መምሃርተይን መሓዙተይን ካልኦትን ብልቢ ኣመስግን ኢላትኒ። በዚ ድማ ንዝሓለፈቶ ጉዕዞ ብምድናቕን መጻኢ መደባታ ክሰምረላን ብምምናይ ተሰናቢተያ።